ኣብ ውሽጢ 48 ሰዓት ናብ ቤት ፍርዲ ዘይምቕራብ ብኡ መሰረት ጸብጻብ ክነዳልዎ ክኢልና ማለት እዩ። እቲ ትካል ኣብ ክፍለ ከተማታት የካ፣ ለሚ ኩራ፣ ቦሌ፣ ልደታ፣ ኣዲስ ከተማን ንፋስ ስልክ ላፍቶን ክትትል ብምክያድ እቲ ጸብጻብ ከም ዘዳለወ እቲ ምክትል ዳይሬክተር ንቢቢሲ ተዛሪቡ። ከም ውጽኢቱ ድማ እቶም እሱራት መጀመርታ ኣብ መደብራት ፖሊስ ተኣሲሮም ድሕሪ ምጽናሕ ናብ ቤት ማእሰርቲ ከም ዝሰጋገሩ ኣረጋጊጹ። ኣቶ መብርሂ ካብ ዝጠቐሶም ቦታታት ገለ ኣብ ክፍለ ከተማታት የካ ፈረንሳ፣ ኮተቤ፣ ባዶ 2ን ከባቢታት ሾላን ከምኡውን ኣብ ክፍለ ከተማታት ለሚ ኩራ ከባቢ ሲኤምሲ ዝርከቡ እዮም። ኣብ ክፍለ ከተማ ቦሌ ከባቢታት 22፣ ኣዲሱ ኣስፓልትን ኣደይ ኣበባን ከምኡውን ኣብ ክፍለ ከተማ ልደታ ሓምሻይ መደብር ፖሊስ ካብቶም ዝተጠቐሱ ከባቢታት እዮም። እዚ ማእሰርቲ ብፍላይ ንመንእሰያት ዒላማ ዝገበረ እዩ። ካብ ጎደናታት፣ ካብ መዘናግዒ ቦታታት ይግፈፉ ኣለዉ። ናብ ቤት ፍርዲ ይቐርቡን ዝሓቶም የለን። ንምንታይ ከም ዝተኣሰሩ እኳ ዝነግሮም የለን ይብል እቲ ምክትል ዳይሬክተር። ቢቢሲ ዘዘራርቦም ክልተ ዝተፈትሑ ነበርትን ሓደ ኣባል ስድረኦም ዝተኣሰሮም ውልቀ ሰብን እውን ተመሳሳሊ እዮም ዝገልጹ። ኣብ ጽርግያ እናተጓዓዙ እንከለዉ ከም ዝተኣሰሩ እውን ሓቢሮም። ብ14 ሰነ 2017 ኣቆጻጽራ ግእዝ ተታሒዙ ድሕሪ ናይ ሓደ ሰሙን ማእሰርቲ ዝተፈትሐ ነባሪ ንቢቢሲ ኣብ ዝሃቦ ቃል፣ ኣብታ ዝተኣሰረላ መዓልቲ ከባቢ ሰዓት 8 ድሕሪ ቀትሪ ምዃኑ እዩ። ኣብ መንገዲ እንከሎ ፖሊስ ደው ኣቢሎም መለለይ መንነቱ ድሕሪ ምሕታት ከም ዝኣሰርዎ እዩ ዝዛረብ። ምክንያቱ መእሰሪና ምንም ንፈልጦ ተኣምር የብልናን። ኣነ እሞ በቃ እናተጓዓዝኩ ኣጋጣሚ በቃ ስቕ ኢሎም ኣብ ዝረኸብዎ እዮም ኣብ መንገዲ እስኪ ንዓ ገለ ኢሎምኒ፣ መታወቂያ ኢሎምኒ፣ ፋይዳ ኣርእዮም፣ ኣይ ፋይዳ ይኾን ናይ ቀበሌ ኢሎምኒ፣ ናይ ቀበሌ እውን ኣርእዮም። ስመይ ምስ ረኣዩ ስም ኣቦይ ናይ ትግራዋይ ስለ ዝኾነ ናብዚ ሕለፍ ኢሎምኒ። ቁሩብ ጸኒሖም ናብ መደብር ፖሊስ ወሲዶምኒ ዝብል እዚ ውልቀ ሰብ ኣብ መንገዲ እናኸዱ እንከለዉ ምስኡ ዝተተሓዙ ሰባት ኣርባዕተ ከም ዝበጽሑ ብምሕባር ነቲ ዝነበረ ኩነታት ንቢቢሲ ሓቢሩ። ኣብ መደብር ፖሊስ ምስ በጽሐ ብዙሓት ተወለድቲ ትግራይ ተኣሲሮም ከም ዝጸንሕዎ እውን ይዛረብ። ተኣሲሩ ኣብ ዝጸንሐለን መዓልታት ሓደ ሲቪል ዝተኸደነ ሓላፊ መጺኡ ተወለድቲ ትግራይን ካብ ካልኦት ከባብታት ዝመጹ እሱራትን ተፈልዮም ደው ክብሉ ከም ዝኣዘዘ ዝሕብር እቲ ነባሪ፣ ኣብቲ እዋን ልዕሊ 100 ተወለድቲ ትግራይ ኣብ ሓደ ከም ዝተኣከቡ ትዕዝብቱ ንቢቢሲ ኣካፊሉ። ኣብ ተመሳሳሊ ቦታ ሓዉ ዝተኣሰርዎ ካልእ ነባሪ ድማ እሱር ክሓትት ኣብ ዝኸደሉ እዋን ብዙሓት ትግርኛ ዝዛረቡ ሰባት እሱራት ክሓቱ ምምጽኦም ከም ዘስተብሃለ ገሊጹ። ካብ ስራሕ ዕረፍቲ ኮይኖም መዘናግዒ ማእከል ጌም ዞን ኣብ ዝኸደሉ እዋን ማንነት እዩ ተኣሲሩ ጸኒሑ። ኣጋጣሚ ኮይኑ ሕጂ መጺኡ ኣሎ። ድሕሪ ሰሙንን ክንደይ መዓልቲ ብዙሓት ግን ኣለዉ እስር ቤት። ሕጂ ከባቢ 20 ተፈቲሖም ኣለዉ ኣብ ላፍቶ ማለት እዩ። ንመንደረይ። ንመንደሬ። ልዕለይ። ልዕለይ። ዘብዒ። ዘብዒ። የለን። የለን። ነዲስ ኣበባ። ነዲስ ኣበባ። ልዕለይ። ልዕለይ። ዘብዒ። ዘብዒ። የለን። የለን። ከተማይ። ከተማይ። ብጽንዓት። ብጽንዓት። ይሕሉ። ይሕሉ። የቐኔለይ። ኣነስ መዋእለይ ኣዲስ ኣበባ ተቐሚጠስ ስነይ ከይዕረኹ ወዲያ ክግፈፍ ማለት ድዩ? ሰሌ ዓርከይ፣ ናትካ ደኣ ቤላ እንዲ ደሎ? ዋ፣ ንምንታይ ከማኻ ትእስሮ? ከፊኡ ገለ እኮ ኣይኮነን፣ ግን ኣዲስ ኣበባ ከም ዝነበርኩ ብኸመይ ክፍለጥ? ኣብ ዛላምበሳ ክልተ ቆልዑ ኣብ ሓደ ከባቢ እናተፃወቱ እንዳሃለዉ ክልተ ዝሰኸሩ ናይ ኤርትራ ሰራዊት ሰኺሮም ሰተዩ ውዒሎም ሰኺሮም ክኸዱ ከለዉ ናብ ካምፖም እንዳተመለሱ ነዞም ቆልዑ ይረኽብዎም። ካብዞም ዝሰኸሩ ሓደ ንሓደ ቆልዓ ካብቶም ክልተ ፈልዩ ይወቕዖ። ኣቦ ናይዚ ቆልዓ እዚዩ ዋ እንታይ ገይሩካ ኢሉ ክሓቶ ከሎ ሽጉጥ ኣውፂኡ ነዚ ኣቦ ይቐትሎ። ከምዚ ዝዓይነቱ ኣምባገነን፣ ናይ ኣምባገነናት ስራሕ ተግባር እዩ ተፈፂሙ ኣብ ዛላምበሳ። ነዚ ቆልዓ፣ ነዚ ኣቦ ምስ ቀተሎ ኣደ ሰብኣያ ተቐቲልዋ፣ ኣደ እዚ ቆልዓ ማለት እዩ። ሰብኣያ ተቐቲልዋ ኡይ እናበለት ናብኡ ክትቀርብ ከላ ንዓኣ እውን የቑስላ ማለት እዩ። ምናልባሽ እውን ኣብቲ ከባቢ ነዚ ኩነታት እዚ ዝተኸታተሉ ሰባት ከም ዝለኣኹልና ካብቱ ዝተፈጸመ ንላዕሊ እውን ክኽሰት ነይሩ እዩ። ካብቶም ሰኺሮም ዝኸዱ ዝነበሩ ምስቲ ቀታሊ ዝነበረ ካሊእ ኣባል ናይ ሰራዊት ናይ ኤርትራ ነቲ ወዲ ሽጉጥ ኣሕዲጉ፣ ነቲ ቀታሊ ሽጉጥ ኣሕዲጉ ጠጠው ተዘየብሎ ነይሩ፣ እታ ኣደ እውን እቲ ቆልዓ እውን ክቕተሉ እዮም ነይሮም። ኣበሳ ዘይብሉ ኣቦ ወደይ ተወቒዕኒ ኢሉ ንምንታይ ስለ ዝበለ ብሽጉጥ ዘንድዱ ሰራዊት እዮም እኒኦኹም፣ ሰራዊት ኤርትራ። ብዕሊ ነዚ ከምዚ ዝገበረ ኣግባብ ዘለዎ ስጉምቲ ተወሲዱ፣ ከምዚኣ ስለ ዝገበረ ከምዚ ዓይነት ስጉምቲ ወሲድና ኢና እንተዘይልኩም፣ እንታይ እሞ ደኣ እሞ ተጻሚድና ማለት? ስኢልካ ዘርከበ ሰብ ብረት ስለ ዘለዎ፣ ጉልበት ስለ ዘለዎ፣ ከምዚ ዓይነት ዝፍጽም እንተኾይኑ ነውሪ እዩ። ቅድሚ ዝኣገረ ንሃይለ ደደቢት ሓበሬታ ኣለና። ኣብ ዓርቢ ዕለት 27 ኣብ ከባቢታት ዓዲ ሓቂ ኣብ ኣርዓ ጠርቀ ሓደጋ ኣጋጢሙ። ፖለቲካ ዘይብሉ ክልተ ሰባት ተባኢሶም፣ እቲ ኤርትራዊ ወተሃደር ሰትዩ ስለ ዝነበረ ተኲስሉ ናይ ሞት ሓደጋ ኣጋጢሙ። ብምሉኡ ኣብቲ ከባቢ ዝነበረ ሰራዊት ሓዚኑ፣ ኣብቲ ስነ ስርዓት ቀብሪ ተሳቲፉ። ሰራዊት ኤርትራ ምስ ዓበይቲ ዓዲ ተኣኪቦም፣ ምስቶም ኣብ ቅድሚት ዘለዉ ናይ ትግራይ እውን ተራኺቦም። መዋቲ ወዲ 45 ዓመት ኮይኑ መንግስቲ ይበሃል። እዚ ዝፈለጠ ሰራዊት ኤርትራ ድማ ኣብ ስርዓት ቀብሪ ተሳቲፉ፣ ከምቲ ግቡእ ዳስ ተኺሉ፣ እኽለ ማዩ ሒዙ፣ ስጋብሎም ካብቲ ሓዘን ኣይተፈልየን። ንነበርቲ እቲ ከባቢ እውን ሓቲትካ ክረጋገጽ ዝከኣል እዩ። ስነ ስርዓት ቀብሪ ድማ ብክልቲኡ ወገን ሰራዊት ኣብ ዝተረኽቡሉን ስድራ ቤት ኣብ ዝተረኽቡሉን ብቐዳም ዕለት 28 ተፈጺሙ። ንሕና ድማ ብዕለት 29 ድሕሪ ክልተ መዓልቲ ማለት እዩ፣ እዚ ናይ ህዝቢ ምስ ህዝቢ ርክብ ኣካይድና ማለት እዩ። ስለዚ ሃይለ፣ ነዚኣ ከተጋፍሓ ትደልየሉ ዘለኻ ምኽንያት እንታይ እዩ? እዚ ሰላማዊ ዝኾነ ስጉምቲ ኣይምልከተካን ድዩ ኮይኑ ትነጥሮ ዘለኻ? ተኽኢልካ ሓግዘና ሃይለ፣ ተዘይኮይኑ ግን ተዕንዎ ዘለኻ ነገራት ዝግ ኢልካ ክትሓስበሉ ጽቡቕ እዩ። ብውሽጢ ሰብ ጌርናልካ ኣለና። ትዘራረብ እንተለካ ክትዘራረብ ትኽእል ኢኻ። ዝሓዝካ ሒዝካ ናብ ስቱድዮ ዘጓይ ግን ዘሎ ኮይኑ ይስምዓንን። ደሓር ከኣ እቲ ሓደጋ እኮ ኣብ ከባቢ ኣርዓ ጠርቀ እዩ ኣጋጢሙ። ናይ ኣርዓ ጠርቀ ሓበሬታ ከለካ ድዩ ንምዃኑ? እቲ ቦታ ቦታና ኮይኑ እቲ ህዝቢ ክኣቱ ኣለዎ ኢሉ ሰራዊት ኤርትራ ለቒቑሉ ካብ ዘሎ ቦታ እዩ። ዝተፈናቐሉ ክምለሱ ኢልና ኣልጊስናሉ ዘለና ቦታ እዩ። ምስ ገደፍናዮ እዩ ናይ መስተ ነገር እዚ ሓደጋ ዘጋጠመ። እቲ ቦታ ሰራዊት ኤርትራ ዝተፈናቐለ ህዝቢ ክምለሰሉ ኢሉ ካብ ዝገደፎ ቦታ እንተኾይኑ፣ ንምንታይ ኢኻ ነዚ ሰናይ ነገር ቅድም ኣበርኽ ኣቢልካ ክትገልጾ ዘይፈተንካ? ኣነ ብዙሕ ነገር እዩ ድገርመኒ ዘሎ ሃይለ፣ ትገብሮ ዘለኻ ርዳእካ ኣሎ ድዩ? ደሓር እቲ መዋቲ ኣቦኡ ኤርትራዊ ወዲ ዱባሩባ እዩ። ኣባሓጉኡ ኣብ ኩርባርያ ብህይወት ኣሎ። ስለዚ መዋቲ ንዓና ቀርበና፣ እቲ ሓዘን ሓዘንና እዩ ሃይለ። ቀታሊ ድማ ኣብ ትሕቲ ቀይዲ ኣትዩ፣ ኣብ ትሕቲ ግቡእ ምርመራ ናይ ሰራዊት ይርከብ። እዚኣ 27። ኬፍ ኣሎ፣ ራያ፣ ራያ ኬፍ ኣሎ። እስከ ጎለኝ። ፍርቅኻ እንታይ? ሸሪክ ኣለኻ? እቲ ናትካ ኣካውንት? ሻላ። ንሕፅን ሕፅን ሕፅን ክንደቕና ደፊና ንፅሕ ስቕን እንጀራ ናይ ትዕፀውና። ሓራይ። ኣምፃእዋ እንደ ፅናሕ እስኪ። ምን እዩ? ማዚማ። ሚላ ንሪኣ ኢና። ሚላ። እስኻ ሓያማት ኮንካ ትነብራ። ኣነ እኳ ሸላ ሒዘ ኣለኹ። ሓረብ ደኣ በል። ሸላ ደኣ እሞ ሰበይቲ ዝኾነካ እዩ። ሸላ፣ ሚሊ ደኣ ሰበይቲ ዝኾነካ እዩ። እንታይ ኢሉ ሰበይቲ እኳ እና የብላን እኮ እዚኣ ጓል። አ? ድዒ? ሚሊ ሒዘ ኣለኹ ስለ ዝበልካ ነከ። ሚሊ ሒዘ። ሓጎሰካ ሚሊ ሓወይ። ሚሊ ሓወይ። ማዚማ። እዚ ብዘይ ምቅንባር ገለ መለ ገለ ኦሪጂናል። ሚሊ ዓርከይ ቆልዓ ደኣ ተባዕታይ። በቃ ሰንዓፈ ድቕድቕ ኢለ እያ። ሰንዓፈ? ድቕድቕ። ያዴቱ፣ የኣርሻ ሓፍተይ፣ ማራ ከም ድሕብየኪ ትግጥም ዶ? እወ፣ ግጥም። ኣደይ መዓረይ፣ እንቋዕ ንዓኺ ዝተሰርገኹኺ። እዋ፣ ኣነ ኸኣ እንተዘይትስርግየኒ ነይርካ፣ ሃንግ ኣብ መእደኹኻ ነይረ። ኣቲ ክንደይ ክኸፍእ እቲ መልሓስኪ ጓለይ፣ ውይ! እወ ኖ፣ ኣነ እኮ ማራ እየ ዝሕብየካ። ንዓኻ ገና ብይርዳእካ። ኣቲ ስቕ ኢልክ እንዶ ቡና ጭርምና፣ ውኻላም ክትፈትው ኣርሱ ኸዓ? ኬሮ ከላም፣ ኬሮ። ተዘይተሸብዐንስ እንተመርዓኻ ንሎ ኔርካ? ኬር፣ ዋ፣ ኣቲ ኸመይ ድየ ድጽለለልክ ኔረ? እሞ ፈይስ ክትእድየኒ ስለ ዘይደለኻ ኢኻ ትኸተኒ ኔርካ ማለት እዩ። ኣንቲ ናይ ከብደይ ዲኺ ክትቀድሕኒ ደሊኺ ስቕ ኢልክ እንዳ ጭርምና? ያ ወዳእና፣ ዘይመሐከይ ይኾነና ኢለ። መሐከይ ይኾነና ተኢልክ ደኣ ኪያሮ ዶ ክሕክየኪ? ማራ ኢኺ ክትሽርሽረኒ ኔርካ ኣርሱ ሽኮር። እዋ፣ እሞ ንዓይ ዘይትሽውደኒ? ስጋ ንእስነተይ ኣርስየ ትሞት። እዊ፣ ከይሓመካ። ብሽመይ ሞይ ትምሓል? እዋ፣ ከመይ ኢላ ትሽርሸር? ኣቲ፣ ምስ ካላ ማደርያ ክትስሕቂ ከለኺ፣ ከመይ ድዩ ውሽጠይ ጀሪካን ሙሉእ በረድ ክዓወኒ ነይሩ? እዊ፣ ኣነ ዘይሰምዖ ዘይብለይ። ኣታ፣ እሱ ደኣ ቁዙፍ መሓዛይ ምዃኑ ትግጥሞ እንዲኻ? ኣንቲ ግጥምወ፣ ግራት ክያሮ ሲኮም እዩ። ስምዒ እንዶ ክነግረኪ እባ። ንሱ ኸሪቡ ድዩ? ኳራ እንተ ኣኒ ገይሩ ካብ ዝኽርብ። እንታይ ትዛረቢ ኣለኺ? እሞ እንዳተሓጸና ከለና እዩ ኸሪቡ ማለት እዩ። ዘረባ ሞይ ተጠፋፍእ። ቁዙፍ መሓዛይ ምዃኑ እናፈለጥካስ ከላም ክተብዝሕ? ዋ። ኣደ ድክያሮ ንሕክየ ክለና፣ እቲ ውሽጥና ድስምዓና ንሕክየ ክለና። ከመይ ደኣ ኣነ ምስታ ሓውላል ክትዕልል ከለኻ ዘይሽርሸር? ብኣታ ሓውላል እንደይ ትበልያ ነዛ ጓል? ውይ ኣርሴማ፣ ክሳብ ሕጂ ትሕብያ ኢኻ ማለት ድዩ? ደሓን ዲኻ ኣሞረ? ዋ፣ ደሓን ዲኻ ክትብለኒ? ከመይ ኢኻ ነዛ ሓውላል ከልዕላ ከለኹ ባህ ዘይብለካ? ዋይ ሞሲባ። ኣታ መልሓስክ እንደ ኸንሽብዮ፣ ጓልዛ ጉማማ። መን ጉማማ? ኣታ ኣነ እኮ ኣርሴማ እየ። ኣታ ኣነ ኸኣ ላሜክ እየ። ምሽ፣ ሕጂ ከላም ገዲፍካ ኣስቤዛ ወዲእና ኣለና። ፋካ ኣደኒ ኣስቤዛ ኸጀይብ። ኣታ ኣርሱ ዓይነይ መዓንደየ፣ ጽባሕ ዳምዳም ኢለ ካብ ገለ ኸጀይበልኪ። እዋ፣ መዋልካ ድዩ መዓንድኻ? መዓንድኻ ተኾንካ ንምንታይ ተመሪዕኻኒ? ኣቲ፣ this is my hand. Yes. ሕጂ ከላምካ ሾርት ካት ጌርካ ፋካ ትእድየኒ ዲኻ ወላስ? ኣቲ የብለይን። ኡፍ፣ እውይ ስኽ ከተጨንቕ፣ ኡፍ። ዋ፣ እሞ ሓዳርና እፍ ንበላ። ዋ። እዋ። ንሱ ሓይሽ። ሕጂ ፋካ ትእድየኒ ዲኻ ትእድየኒ? እንታይ ቡጁዐይ ዲኻ ክነብረልካ ደሊኻ? ኣብ ፍቕሪ ከለና ግን ቁራስ ባኒ ዶ ናይ ርእሳ ዶ ብስ ፍቕሪ ዶ ገለ ይኣኽለና እዩ ገለ ኢልክ ግን ትኽልም ነርካ። ሓደ ተደርቢሸ ወደይ ተደርቢሸ። በዓልታ ሓውላል ኣደርቢሸናኒ። ሰሚዕኻ? ምስ ጁዕ ኸኣ ሑብ የለን። ኣቲ ኣስናን ክስከ ጡፍ ከየብለኪ። ጓልዛ ጉማማዕ። ያ ከመይ ኣታ እዚኣታ ክትዓርቀካ መዓስ? በል፣ ፋካ ከይሓዝካ ናብዛ ገዛ ከይትዳኸል። ጸገም የለን፣ ናብ ሓውላለይ ከኣ ኸይድ። ዋ፣ እሱ ደሊኻ ዳዕዋ ከም ዘልዓልካ ዳ መዓስ ጠፊእኒ። ኣቲ ገባብ እንዶ ግበሪ፣ ሱቕ እስከ በሊ በጃኺ። ኣታ ኣብ ጊባቦ እቶ። ጀዊዕኒ እብለካ ኣለኹ፣ ጀዊዕኒ መግቢ ምጸለይ። ኣቲ ኸጀ ይበልክ እንዴ? ኣነ ላሜክ እንዴ? ካብ ገለ እንዴ ዳምዳም ኢለ ኸጀ ይበልኪ? ሰብጻኹልክ እንታይ ይገብር? ከርእየኪ፣ ኸሸይፈኪ እየ ጽቡቅ ገይረ። ፋካ ደምጺኻ ዳ እንታይ ባእሲ ኣለና? ፋካ ድዩ ባእስና ነይሩ? እንታይ ደኣ? ዋ! ስጋ ንእስነተይ ላሜከይ እውን። ብሽመይ እስከ ይትመሓል እዩ። መሕሰብ ኢኺ ኸይማዛብሎ ጓልዛ ጉማማዕ። ኣታ ከተተግገካ መዓት እያ እዚኣ። ሎሙ! ኣስመራስ ኣበይ ትርከብ? ኣስመራ? ንካርማ ድዩ ንዓይ? ንካርማ ኣኽቲ። ንድን ንሰገን ዳዲ ትሓትያ ንዓይ ጥራሕ ክሓትኒ። ካርማ! ቤስተይ፣ ቤስተይ ንዓኺ፣ ቤስተይ ንስኺ በዛ ዝሪኣ። ንሰገን ደይ ንሰገን የሐጉስኒ ንስኺ። ንዓኺ ወይ ዘይትሓተክ ንዓይ ጥራሕ ትሓተኒ ቤስተይ። ኣነ ንስኺ እንዲና ጸኒሕና። ማ፣ ማ፣ ማ። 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 እንታይ ማ፣ ስም ባዕለይ ግደፍዮ። እኽቲ ክንደይ ዞባታት ኣለዋ? ዞባ ማእከል። እ? ኣበይ ናይ ዞባ ድልክኒ ኢኺ? ዞባ ማእከል። ኣበይ ትርከብ? ኣበይ ትርከብ? ኣበይ ትርከብ? ሰገን። ንካርማ ሓቲትካ ሕቢ? ንዓኺ፣ ንዓኺ፣ ንዓኺ። ኣበይ ትርከብ ኣስመራ? ሓያቲ። እንሽ ሓያቲ፣ ኣበይ ትርከብ? ሓያቲ። ሕቢ ኣበይ ትርከብ ንገርና? ሕቢየይ። ዋይ ዋይ፣ ካርማ ቀጽልዮ ከም ዘለኽዮ፣ ቀጽልዮ፣ ቀጽልዮ፣ ካብዛ ዘለኻ ነቅ ከይትብል ቀጽልያ። ጽቡቅ ኣለኺ። ጽቡቅ ኣለኺ። ደራፊት ሒዘልኩም መጽእ ዘለኹ። ሃየ! ኣንቲ ከመይ ኣለኺ? ንዓያ ትጽውዕኒ ነይራ ነሽነሸይ። ኣብየት ሓፍተይ ከመይ ኣለኺ? ደሓን ዲኺ? ጽቡቅ ኣለኹ። ንስኻ እኮ ምፍጻእ ኣብይካ ነሽነሽ። ንሕና ክንደርፈልካ ጽቡቅ ጌርና። ኣዲ ሕደጋ፣ ናዲ ሕደጋ፣ ኣዲ ሕደጋ፣ ኣዲ ሕደጋ፣ ብዘይ ዋሕስ ጓል ክትሰዳ። ባዕለየ ባዕለይ፣ ባዕለየ ባዕለይ፣ ባዕለየ ባዕለይ፣ ባዕለየ ባዕለይ፣ ብዘይ ዋሕስ ሰዲደ ጓለይ። ንሶም ይገዱ፣ ንሶም ይገዱ፣ ንሶም ይገዱ፣ ንሶም ይገዱ፣ ብዘይ ዋሕስ ጓሎም ዝሰዱ። ደንጎላ ተዘኾን ሓውካ፣ ኣይመውት ኣይሓመካ፣ ደንጎላ ተዝኾን ሓውካ ኣይሞት ኣይሓመካ። ንሶም ይጎዱ፣ ንሶም ይጎዱ፣ ንሶም ይጎዱ፣ ንሶም ይጎዱ፣ ብዘይ ዋሕስ ጓሎም ዝሰዱ። ባዕለየ ባዕለይ፣ ባዕለየ ባዕለይ፣ ባዕለየ ባዕለይ፣ ባዕለየ ባዕለይ፣ ብዘይ ዋሕስ ዝሰድ ጓለይ። እዩ ዝበሃል ነሽነሸይ። እ? ኣቢካ፣ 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 ነሽነሽ፣ ትምፍጻ ኣቢካ፣ ወይ ማይ ስተ፣ ማይ ስተ ኢኻ እስኪ ዝሓወይ።